كبرات تخاتلتي مدبنا قتيلو زغرب مدب كوستتيو كمز ذكر ودب حبرات هجرات زحلف ورحي مودة سمون أو 24 تقمتي كلتشحن 19 كابز مسرت 74 عمتو أبعيلو نيرو اتودب نزبع على بزخبر اللوز نبرا معالتي قطرم أستاس 8 بيلو زبتصح إرتراوين نبرت كتما نيويورك أب أفدق اتبيت صحفات سلامة وسلفي أكايدوم نيروم التحبابرتي نايز سلفي نابريدي إيرنا بمدوال كمز قالتو عند علامة سلامة وسلفي نتوم نلعل 10 عمت أبناء جزا محير زركبو نا إرترا أرثوذكساويت بيت كريستيان ليك باباس قدوس باتريارك أبو أنطونيوس كابتن أستات 10 عمت تأثير ملو زركبو زي تفلت أبيت ما أثرت خفت حدود صوع سلامة وسلفيو أبتعلت زترقبو كاب كبابي كتما نيويوركن كبابي أنست أخاخبو سلفنياتات أب أفدق هنسا ودو حبرات هجرات نسعتات دو بموبال زتفلاليو ناي حرنتن ديموكراسين جرحتات زاسمعو كون كلو نمنجست إرترا إيدو أبيت كريستيان أرثوذكس مئتاو دو كبلون تقليلو إيدو خلعلن تصوعهم إذا سلامة وسلفي شحكوا بسم أبو أنطونيوس يتصوع عنبر نقولهم ناي حلنا أسرات كمزوكل أدالوتي تسلفي إيقالتو أب كتما نيويوركن نيوجيرسن بسم قدوس جبريل زتصوعا كلتا أبيات كريستيانات كلوان كلوا اتا أوش كتما نيويورك تركب نايدلي تفتحي اتا أب نيوجيرسي تركب دما نايدقف تقدف بزبل بسنك بوليتيكاوي الرأيا أب كلتا تجمامعين يركبا نامولو تحستقو ناب أدالو مدب يوهنس تسفى مريم يسقاقركم إرنا هنا إذاعة إرنا الدولية. الرأي أمانيل مجمرة بسم كلهم سمعت دمت رادي إرنا يمسكنك حجي بحفشو مجمرة سخب على خام تلاليم سمعتنا هو سلام كله نعخان سمعتهن شميع أمانيل بربحن أبزي ناي نيويورك ناي دلهت فتحي أمالي هو دهان برقص أبي كبابيهم دلهم حجي ذكر أبتي فيت يونايتد نيشن عزلنا دا يسوع ب 14 ستريتن فيرست افنيو هبا بارك لا هبا يوتي دومونستريشن كل جزء فقد حجي بو خوينا درجه 7 نكون 7 مس كلهم تماشنا بيقش رعايا في مرحي ناي بتخسنا ناي قدوس جبريل بتخسنا مرحنا قش اسكندر توم دياقونات كلهم አለው መብዛሕቶም ደደይ ትፍትሕት ድማ ኣብዚ መጽም አለው ቶም ዕረፍቲ ክረኽቡ ዝኽእሉ ማለት እዩ እንጂ ነለካ ከም ትሰምዑ ዘለኻ እቲ ድምፂ ብጣዕሚ ዓው ዝበለ ድምፂ እዩ እሞ ዳርጋ ሕጂሲ 45 ደቂቃ ዝኸውን ከምዚ ድምፅና ክነስምዕ ፀኒሕና برقص دمتهم أكندي أب محيور دركب زلوا أبونا ناي إرترا باتريارك أنطونيوس يو سلازي جن أودو حبرات هجرات مجوهر تايد ليكم لو معلتي هو صدقي ناي يو إن دي لو معلتي سلازي يو إن دي سلازي هنا بوس بو بمخنيات المجوهر دما توما بونا أنطونيوسي نعسر 3 عامت أبيت ما عسر تخوينهم سي any day is a good day to protest. سلازي نحنا زي بناي نيويورك قدوس جبريل بيت كريستيان زي مسوسنة لازم عشان نقبره تبايلو نعلة 24 تبايلو توسينو سلازي تي أبونا أنطونيوس زحلفوه زلوا شجرسي نحناس منتاي بروتست زين قبر بزبلي مبر بخال any particular معالتي أي أدليو وين أيكونن جن بمعالتها أنا UN days لذهنسي استح أب consideration ببتاوي الرأي أمانيل أب نيويورك أب كتما نيويورك حنت بيتر شان ترى لاتكم ويستو صاحب بيتك شان لكم يا غالي لا غالي أنا در ناي قدوس جبريل بتخسيان زبها لالو الصحابتي نحنا ناي منقسين عنه actually in نيويورك هون حجي نا نيويورك ينيرو قلنا بنيوجيرسيوم ريلوكيت غير مساتهم اب نيويورك قلنا احنا تراينا قالوا نا ኢትዮጵያውያን በተክርስቲያናት አለው ግን ናይ ኤርትራውያን ግን نحنا تراينا زلنا
እንታይ እሞ ማለት ሕጂ ሕብረት የብልኩም እንዲ ብውሕዱ ተን ኣብያተ ክርስቲያናት ክቅድሳ ከለዋ ሲ بسم باتريرك قدس أبونا أنطونيوس ገብራ ቅድሳ ሽሞም ከይፀዋይ ቅድሳን ይመስለን ሞ እንታይ ፍልል ያለውኩም ኣብዚ ኩላትኩም ክትርከቡ ይካልኩም ወል ናይ ፖለቲካውን ናይ ሃይማኖታውን ፍልል ያለና እንታይ እዩ ቶም ከዝብል ኳሲ ሳቶም ናይ መንግስቲ ቤተክርስቲያን እዮም መንግስቲ ዝሕገዙ ነቲ መንግስቲ ዝድግፉ ቤተክርስቲያን እዮም بتوسع أبونا أنطونيوس أثر منجستي أبونا أنطونيوس مسار فولي زرقوفي مثلاً لازم مساعدهم سيزة تحابري بنا نحنا أبونا أنطونيوس فري خوني عندلي لازم نساوم عليه بس لازم نحنا كوردينيشن جبرو نقريب لنا فولياتنا حراي نسخاتكم حجي أفدق ودو حبرات حقرات اللهم حجي تملأختهم دقبلوكم أكل كاب ودو حبرات حقرات كمتصدي ناب وانا صحفي ودو حبرات حقرات ناب أنطونيو غوتيريز زوم ليكم كنتاي قرب اسك تمسؤم كتقبروا حجي تحاسب لهم كاوم تام صبيد لهم هو حجي دابي ادالينا لنا مس اتوم كونتاكت غيرنا حجي حدث حنتي سبيت خاوفت متيا نتي دبدابينا حسات لنا نابتي زملكوتو اكل هتقرب ስለዚህ دبدابي تداليو نصبلنا نيكست هاف اور جست مسكونه حراي صبو ما بتوسخ تنغرن تلو انت يالو توسخ كلو زدل انتايو كله حزب ኤርትራ እዚ ዘሎ ስርዓት ሃይማኖትናሲ ከምዚ ዘይባሃል መጽቀቲ ይገብረሉ ኣሎ ካብኡ ሓሊፉሲ ተራዩ ዘይፈልጥ ወላ በደርግኹን ወላ በኃይለ ስላሴ ይኹን ወላ በጊዜ ጤናን ተራዩ ዘይፈልጥ ሃይማኖትና አሶልት ይገብረሉ ሽማግሌ ተአስርሲ ብራዕሊ በሐቂ moral bankruptcy قريب بصحنا علينا تعدي ስለዚህ ዘለኻ ሃይማኖት ወላ አይተመንዚ ትራዲሽን ናይ ሃገርና ናይ ተዋህዶ ትራዲሽን አቦታትናን ኮሙ ሜትታት ሸሓት ዓመታት ዝጸንሐሲ በሃይማኖት ዘይአምን ስርዓት ሃይማኖትና ከውድቅ ኢሉ ብዙሕ ጻዕርታት ይግበራሉ ስለዚህ ለዚህ كم إرتراويان متنسي كن بروتستون قبرلو عاول الله نزارولو زلو سلزخونه كل إرتراوي قبل بحدرو زيت تتسعنا له صبوا مثلا الرئيس مسكناكا جنابت زلهم وبوتا كم تفولتو ብዙሕነት ናይቶም ካልኦት ኣመንቲ ኣለውኹም ድዮም ሳኻትኩም ካብ ምስልምና ኣለው ደኾኑ ወይ ካብ ናይ ካልኦት ክርስቲያናት ካቶሊክ ከንሻገለሉ ደኾኑ ወይስ ንበይንኹም ጥራይኹም ስኹም ጌርኩም ዘለኹ ናይ ሰባኻ እዩ هو ናይ ሰባኻ ናይ እዚኣ ናይ ሰባኻ ያ ብዙሕ ኣብ ኒውዮርክ ከም በዓል ካልእ ስቴታት ኣይኹንን ብዙሕ ሰብ የለን ኣብዚ እቶም ካልኦት ቤተክርስትያናት I don't know عدمة تغير لهم يكون يفلتن ግን بماس بسوشيال ميديا سي كمز نغبرالنا اما يعني كمزي ككافرز دلي بارتيسيبيت يغبرز دلسي مصو يلوس جنرال انفيتيشن تقبيلو ስለዚህ ብዙሓት ሰባት አሉ ዝመጹ ገሊኦም ሃይማኖቶም ናይ ተዋህዶ ይኹኑ ክፈልጥ አይደልና ግን ደለይት ፍትሕ ስለዝኾኑ دليت فتح ስለዝኾኑ መጨም አለው ስለዚህ ገሊኦም ከናይ ካልኦት ሃይማኖት አመንትስ ህልውዮም ኢለ ያምን ግን in terms of ነተን ቤተክርስቲያናት ሪፕሬዘንት ገብሩ አሽቲ ግን አይረን የዘለቁ ራይ እስኪሞ ገለ ካብቶም ካህናት ገለ ከዛርብ ደኽእል መስለካ ሹር إرنا هنا إذاعة إرنا الدولية
سلام يوهانس كمي حديركا كمي ويلكا سلام أباشي منكبل قشي منكبل أنا قشي اسكندر بهال عبد نيويورك بيتا كريستيان قدس جبريل مرحبا خوينا زقلقل زلو خويه راي أباشي اسكندر بمجمرتا بسم كلهم سمع دمت راديرنا يمسكنكم لما معلتي فيت بيت صحبة ودب حبرات هاجرات بمعلتي ودب حبرات هاجرات دمتهم انتي باتريارك أرثوذكساوي تهادو بيت كريستيان إرترا قدس أنطونيوس كتسمعكم تقربكم دلهم هو اسكي دزرزركم ملقطات هالو دو ناب بيت صحبة ودب حبرات هاجرات كيوصح لكم دلهم هو نحنا حجينا مجمريا غزي اب متخابينا زلنا وتتصحب مسرت نقربها بلكع كله حزب إرترا كريون كسم عند صنحانيو ازي زغبر زلو بكل ነገር ببيت كريستيان حزب إرترا تغفيعو بسغاوي اكايداون بكل تغفيعو حزب إرترا ن30 عمت زدخملون دصعرلون بزحات جغانون تبعاتن زودقلا هاجر حجي وتي اب إرترا خوينو نتي بجغننتن من تحرنتن زودقوا علامه قديفو اب زي تدلي ነገር اتيو نبيت كريستياننا يخون نحزبنا زناو زله سرعات نزي زغبرو زلو زي قبول اكايدا نزي نموغاز نزي بعابي اون اذا حجي زغبر زلو زياده خابتي 13 عامات تعاشيرهم صنيحهم من مثالي ابونا انطونيوس دحري 13 عامات كا بحسوتي باباسات مسؤول زشارو باباسات እናገበረ كساب ناي موت قده نام مبصح زغدل زل اوان سلا زغونه نزي فتنزي حجون دقيمنا خنا سمعينا قريبنا زلنا ناي موت فتنه تبلو خلو ما يتردانن توم حسوت باباسات دبلوم زلناو هو انتاي مالته ايه قدم حجي ابناي غزا اسر تباهيلهم صريحام يم حجي كن ابي كم زلو سلازي فلطو احنا سغاب حجي دهايم رخيبنا سلازي لنا نزخ نبلينا احنا اللوديم يلون ونفلطو غداي يكونن 13 عامات تاثيرهم صنيحهم دحر 13 عامات قرب دمصم كنسمع صنيحنا حجي كن بمسرته يلون ابي يلون يفلطن بزح نسمعو خابتم حسوت تلاخت باباسات نايتي سرعات كوينهم زغلغلو زلو ناتاتهم دمصታት بغلغله نسمعهم زلنا جنا خنا ودኦም ኢና ዓይነት ዝረብ ዘረባታት ስለ ዘሎ እዚእቲ ብዛዕባ ህይወቶም ዝዛረብ ዘለኹ أقدم أبيلهم أبزي عمت زي أبونا بتو قدس أنطونيوس نابز بيد زرح جوه ملقتنا فيديوون نيري زي حلواته ما يقلت عندي نيرو إذا حلواته ما يقلت وزي حلا إذا مس تزاربوا جن بزخفة كابت زنبروا بزخفة أبي كم زلوا أبزي فلوت يا ما أبزي حمام زلوا مالته إيه حراي لو معلتي أبسترخبكم لزلهم بوتا مالت كسع ناي صب ناي أمانيل كسمعهم تنحو كاب 7 قصع 8 زخونو سبات أو ترخيبهم دمص مسمعوا لو يقاموا لو ينيرمو እዚኦም መጽኦም ዘለው ናታትኩም ናይ ሰበኻ አባላት ራዲዮም ወይስ ካልኦት ምሳም ተሐወስለው እዚ ናይ ኩሉ ሕልና ዘለዎ እዩ አንሕና بدرجة بيت كريستيان دا أبجسنا ينبر حلنا زلوا لومي أسلاما ياينبلن كاثوليك ياينبلن نخل بمعري وتسرعات زغرفون دج أنقون زلوا بزح نجارات سعبينا تريون تعزون ونزلوا خمس لزغنة أنحنا توعيدنا قريبنا كل حلنا زلوها قريب الله قبل كدلي حراي كم تفلتوا مالت كاب تسعن حدا جميرو ناصنت إرترا مسمته منغست إرترا نيتفالاليو هايمانوتات آمنتي ወይ ድማ መራሕቱን ከይተረፈ يأثر صنيعي حجي أفتو وانتي دمصي كيسمعخ صنيعخ حجي وندحر 13 عامت دمص مسمع مدنغا يكون اندي انتاي مسلكا ازي دمص ازي تسمعيو اي تسمعنا يكونن ግን ኣብቲ ዝነበርናዮ እዋን ገሌኻ ኣብ ደገ ኾንካ ክሰርሕ ገሌኻ ካብቲ ዘለኻዮ ማሕዩር እዩ ንኹሉ ህዝቢ ኤርትራ ንኸይዛረብ ኣብ ማሕዩር ይጸኒሕ ህዝቢ ኤርትራ ኣንሕና ክንዛረብ ጸኒሕና ኢና እንተወሓደ ቅድሚ ናይ 7-8 ዓመት ኢና ጀሚርና ነዚ ዓዊልና ክንዛረበሉ ጸኒሕና ኢና ኣነ ከም ነፍሰይ ኣብ እስራኤል ኣብ ዝኣተኽሉ 2008 ኣትሒዘ ተበጉሰይ ዓው እናበልኩ ክዛረበሉ ጸናሕኹ እዩ እቲ ካልእ ኣብ ውሽጢ ዘሎ ግን ከም እትፈልጦ ክትዛረብ እኳ ዘይኮነሲ ነታኒ ህይወትካውን ክልተ እግርኻ ደጊስካ ክትከደሉ ዘይትኽእል ዓዲ እዩ ተቐይር ዘሎ ዓድና ስለዚ
እናተዘርበ ኣይፀንሐን ኢልና ክንዛረብ ኣይንኽእል ኢና ኩሉ ብከብዱ ሓሚም እዩ ኣብቲ ዓዲ ውሽጢ ኮይኑ ግን ክዛረብ ኣይከኣለን ሕጂ ከዓ ኣብቲ ክንስማዓሉ ንኽእል ኣብቲ ሰላም ዘለዎ ሃገር በፂሕና ክንበኽየሎም ንኩሎም ጥራይ ንኣቡነ አንጦኒዮስ ዘይኮኑ ብዙሓት ናይ ምስልምና ኹን ናይ ካቶሊክ ኹን ኩሎም ኣቦታት እዚ ፀገማት ዘጋጥሞም ኣንሕና ብማዕረይና እንፅውዕ ብእምነት ጉዳይ ከም ትፈልጦ ቤተክርስትያን ኦርቶዶክሳዊት ተዋህዶ ቤተክርስትያን ኤርትራ ኣብ ክልተ ተገምዐት እያ እቲ ሓደ ክፋላ ንመንግስቲ ኤርትራ ዝድግፍ እዩ ነቲ ዘካይዶ ዘሎ ኣካይዳ ወላ ንኣቡነ አንጦኒዮስ እውን ኣብ ናይ ገዛ ማሕበርቲ እቶም ቁኑዕ ባህላይ ወገን ዘለዎ ሰበኻ ኣሎ በቲ ሓደ ወገን ከዓ ኣብስኹም ከዓ በዚ ተቃወምቱ ኣለኹም ሕጂ እንታይ ድብል ዘሎ ትበዝሐ ምእመን ቤተክርስትያን ምስ ቀንዲ ስርሓ ስለ ዝገደፈት እያ ስብከት ኣምላኽ መገዲ ኣምላኽ የብላን እዮም ድብሉ ዘለዉ እንታይ መልሶም እዚ እንታይ መስለካ ብመሰረቱ እቲ ጠንቂ ሓደ ክነግረካ ምስ መፅሓፍ ተኣሳሲረ ሰይጣን ስርሑ ምፍልላይ ይስርሑ ኣብ ዓድና ዘሎ ምምሕዳር ከዓ ግብሪ ናይ ሰይጣን እዩ ዝገብር እቲ እምነት ቅድሚ ሕጂ ዋላ ዝተፈላለዩ ስርዓታት ነይሮም እዮም ከምዚ ሕጂ ወሪድዎ ዘሎ ንቤተ ክርስትያናን ንኩለን ኣብያተ ክርስትያናት ንኩሎም ናይ እምነት ሰዓብቲ ዝኾኑ ከምዚ ሕጂ ወሪድዎ ዘሎ ወሪድዎ ኢና ኣይንፈልጥን ኢና እንታይ ማለት እየ እቲ መስርሕ ካብ ኣቡነ አንጦኒዮስ ኣይኮነን ጀሚሩ እቲ ኣሰራርሓ ካብ መጀመርያ ድሕሪ ናጽነት ካብ ቀዳማይ ፓትርያርክ ኣቡነ አንጦኒዮስ ይጀሚሩ እዚ ከዓ ክንሕንግረኩም ዝብል ቃል ኣምፂኡ መንግስቲ ኤርትራ ኣንሕና ክትሕንግረና ኣይትኽእልን ኢኻ ኢሎም ኣቡነ ፊልጶስ ክትሕንግረና ኣይትኽእልን ኢኻ ንዓና ታተ ከተብሉና ትኽእሉ ኢኹም አንተ ዘይኮነ ግን ቤተ ክርስትያንና ህዝባ ኣማኒ እዩ በቲ ኣማኒ ህዝባ ከዓ እቲ ትደልዮ ክስእን ስለ ዘይትኽእል ኣብዚ ቤተ ክርስትያንና ኢትኩም ከተእትዉ ኣይንደሊና እንዳተባሃለ መፅኡ ኣቡነ ፊልጶስ በዚ ዘረባ ዝሓሊፎም ብድሕሪኡ እውን ንኣቡነ ያዕቆብ ካልኣይ ፓትርያርክ ኣረኻኺቡሎም እዩ ጉዳይ እዚ ፀኒሑ ኣቡነ ያዕቆብ ቀልጢፎም ስለ ዝዓረፉ ኣብ ኣቡነ አንጦኒዮስ ሳልሳይ ፓትርያርክ ምስ ተሰጋገረ እዚ ኩሉ ሕማም ፀብፃብ እዚ ኣብኦም ይወሪዱ ምክንያቱ ቤተ ክርስትያን ብዩፍታሄ ዲሜጥሮስ እያ ትመሓደር ዝብል ቃል ወግዓዊ ጽሑፍ ተዋሂቡ ንኣቡነ አንጦኒዮስ ኣቡነ አንጦኒዮስ ከዓ ቤተ ክርስትያን ብጭዋ ኣይትመሓደርን እያ ቤተ ክርስትያን ኣነ ትስኻ ትመርሖ ዘለኻ ኢሎም እዮም ወላ ንእስያስ ትስኻ ትመርሖ ዘለኻ ክመርሖ ኣይግባኣንን እዩ ምክንያቱ እቲ ናይ ስጋን ናይ ነብስን ዝተፈላለየ እዩ ስለዚ እዚ ሰብ እዚ መፅኡ ዘሎ ኣብዚ ክመርሕ ኣይክእልን እዩ ስኻ ክትመርሕ ኣይትኽእልን ኢኻ ብምባል እዚ ኩሉ ፀገማት ዝመፅእ እዚ እዩ እቲ ህዝቢ ብሓቂ ኣይተረድኦን ይኽብል ኣብ ክልተ ተገሚዕኹም ስለ ዝበልከ እቲ ህዝቢ ብግቡእ ኣይተረድኦን ቤተ ክርስትያን ርእሳ ዝኾነ ፓትርያርክ እዩ ድሕሪ ፓትርያርክ ሊቃነ ጳጳሳት ኣለዉ ድሕሪ ሊቃነ ጳጳሳት ኣለዉ ድሕሪ ጳጳሳት ከዓ ካህናትን ዲያቆናትን ኣለዉ እዚኦም እዮም ነታ ቤተ ክርስትያን ዝመርሑ ስለዚ ኣብቲ ምምሕዳር ኢዶም ከእትዉ ኢሎም ዝገበርዎ ጉዳያት ነቲ ህዝቢ እውን ካልእ ስምዒት ከምዚ ዝግበር ዘሎ ንኩሉ ኤርትራዊ እንታይ እዮም ዝብልዎ ዘለዉ ሰዓት እዚ ስለ ሰላም እንተሓተተ ወያኒ ኢኻ እዩ ዝበሃል ህዝቢ ኤርትራ ስለ ቤተ ክርስትያኑ እንተሓተተ መናፍቕ እዩ ዝበሃል እዚ ኢሎም ዝኸፋፍሉ ዘለዉ እቶም መራሕቲ ኣብቲ ዓዲ ዘለዉ ንክልቲኡ ገቢቶሞ ዘለዉ እሳቶም ደምፅዎ ጉዳይ እንተዘይኮይኑ ህዝቢ ክከፋፈል ኣይክእልን እዩ ግን ብዘይርድእ ተኸፋፊሉ ክኸውን ይኽእል ሕጂ ግን ኣብ ሓቂ ቦትኡ እናመፀ ይኸይድ ኣሎ ክብለካ ደሊ ራያ በይቀሽ እስክንድር ብስም ኩሎም ሰማዕቲ ድምፂ ራድዮ ኤረና ካብ ልቢ የመስግነኩም ይቐኒየለይ ናብ ኣማኑኤል መለሱኒ ግዳ حراي أنا خاب تعمي دمسجن أب ردي إيرنا توزع زلا نايب حكي بتعمي أنا مسجنكم إخبار تستقبلوا زلهم أفتي إن دليل خن بتصح نعاهم بتسجع بتصلات كن دقفوكم يناسكم كا أجهم تبعوا كل سبك حقوسي باهم تنكي ويغني اللي حراي يغني اللي أبغاش اسكندر حراي نستقوم بالانتظار على أيوة كرواريهم نستقوم بسمع أطفال والمنبر بسطفن وبدادهم راديو إيرنا نازا دمت إرتراويان راديو إيرنا نازا دمت إرتراويان هلو سلام يوحنس سماران كاب دمت راديو إيرنا من قبل فرويني أرآيا والقمس أرآيا ناي قدس جبريل بيت كريستيان مرح نبا
ንዓይ ናብዚ ዘምፃኒ ቀንዲ ምክንያት እንተደኣ ኮይኑ ንሕና ሓፈሻዊ ብመሰረቱ በቲ ዘሎ ስርዓት ዕግባት ኣይነበርናን ካብ ቀደም ካብ ጥንቲ እንተዋይ ምዃኑ እስያስ እንተዋይ ምዃኑ ከመይ ገይሩ ንህዝብና የፅንቶ ከም ዝነበረ ስለንፈልጥ እቲ ቃልስና ናይ ነዊሕ ነይሩናትና ማለት እዩ ናተይ ብፍላይ ፓርቲኩላሪ ምስ ከማይ ደኣመሰሉ ብፆት ናይ ነዊሕ ዕግበት ነቲ ህዝቢ ተናፅነት ምስ መፀ ደሓነ እቲ ህዝቢ ንሕና ብማዕደል ለና እቲ ህዝቢ ምናልባት ድሕሪ ናፅነት ገለ ለውጢ መፅእ ኸውን ዝብል ትፅቢታት ነይሩና ግን ካብቲ ዝነበሮ እንዳገደደ ኣንበር ካብቲ ዝነበሮ ዝሓሸ ስለ ዘይረኣና እቲ ኩሉ ተቃልሲ ነዊሕ እዩ ነይሩ ማለት እዩ ሕጂ ግን ብፍላይ ናብዛ ናይ ለማዓንቲ ጉዳይ ዘምፃና እንተደኣ ኮይኑ ኣቦና ኣብነ እንጦኒዎስ ብሕጊ ብስርዓት ብህዝቢ ተመሪፆም ንግብፂ ከይዶም ተቐቢኦም ንኦርቶዶክሳዊት ሃይማኖት ንክመርሑ ህዝቦም ንክመርሑ ንህዝቦም ንከካይዱ ንዓዲ ተመሊሶም ክንደይ ተኣሽሙ ተገይሩሎም ክንሶም ኣብቲ ዘይዓገበሉ እስያስ ዘይዓገበሉ ግዜ በስ ንጳጳሳት ብሕቡእ ኣጀንዳ እንዳመኸረ ከም ዝእሰሩ ገይርዎም ማለት እዩ ብምእሳርናቶም ንነዊሕ ግዜ ተቃውሞና ኣርኢና ክንደይ ሽግርን ክንደይ ፀገማትን ኣጋጢሙና ብፍላይ ኣብ ናይ ኒውዮርክ ቤተክርስትያን እንተደኣ ኮይኑ በዓል ፀጉ ዝበሃሉ ፀጥታ በዓል ድራጎን ፀጥታ ካብ ኤርትራ ዝተላእኩ ነቲ ቤተክርስትያንና ነቦይ ንቆመስ ኣርኣያ ንኸፈራርሑን ንኸርዕዱን ነቲ ስድራ ቤት ንዓናውን እንተኾነ ነቲ ቤተክርስትያን ኣብቲ ቤተክርስትያን ዝሰርሕ ዝነበረ ህዝብን ንምርዓዱ ተባሂሉ ዝተሰደዱ ክንደይ ፀጥታ ነይሮም ማለት እዩ ካብ ኤርትራ ድሕሪ ዝኩሉ ሎሚ ዶ ፅባሕ ዶ እንዳበልና እቲ ህዝቢ ኣብቲ ግዜት ይርድኦ ኣይነበረን መብዛሕትኡ ዝስዕብ ኣይነበረን ማለት እዩ ሕጂ ግን እንዳበርሃሉን እንዳጎልሓሉን ስለዝኸደ ነዞም ወዲ 93 ሰብኣይ ኣቦና ማለት እዩ ኣብ እስር ቤት ይርከቡ ኣክንዲ ሃይማኖቶም መሪሖም ህዝቦም መሪሖም ዝኸዱ ኣብ እስር ቤት ይርከቡ ገበኖም ከንታይ እንተበልካ ከዓ ዘለዎም ገበን ከም ዘየለ ከዓ ነረጋግፅ ማለት እዩ በቲ መንግስቲ ሸነኽ ዝገልጾ የለን ማለት እዩ ነዚ ንሕና ገበን ዘይብሎም ጳጳስ ካብቲ ዘለውዎ እስር ቤት ወፂኦም ናብ ስልጣኖም ንኽምለሱ ህዝቦም ንኽመርሑ ኢልና ኣብዝለና ማለት እዩ ብሓፂሩ ክሕፅረልካ ፅቡቅ ጌርክ ይቐኒየለይ ሕጂ እንታይ ኣለኹ መስለኪ ውድብ ሕብራት ሃገራት ብፍላይ ኮሚሽን ሰብኣዊ መሰላት ኣብ ኤርትራ ንዘሎ ምግሃዝ ሰብኣዊ መሰላት ኣጥቢቑ ፈልጥ እዩ ሎሚ ድሕሪ 13 ዓመት ናብዚ ትካል እዚ ብምኻድ ተምፅኦ ለውጢ ኣሎ ዶ ኢልክ ትሓስቢ it's not impossible ይከኣል እዩ እንታይ መስለካ ለውጢ ከምፅእ ንቃልሲ ዝኾነ ይኹን ቃልሲ ክጅምሮ ከለካ ለውጢ ከምፅእ ኣይክእልን ኢልካ ኣይኮንካ እንትቃለስ እቲ ሓቂ ዝረኣየካን እቲ ጌጋ ዝረኣየካን ፈላሊኻ ንስኻ ኣበይናይ ሸነኽ ከም ዘለኻ መርገፅካ ኢኻ ትገልጽ ዘለኻ ማለት እዩ ቀደም ብሕቡእ ኣብ ውሽጢ ቤተክርስትያን ቃልሲ ነይሩና ኣብቲ ውሽጢ ቤተክርስትያን ንህሰ ነይርና ኣብ ውሽጢ ቤተክርስትያን ንፅረፍ ነይርና ውሽጢ ቤተክርስትያን ንቕጥቀጥ ነይርና ብዙሕ ፀገማት የጋጥመና ነይሩ ሕጂ ግን ዝባና ቀሊዕና ርእዮ ዝቃልሲ ቀደም ብእስያስ ዝዛረብ ሰብ ኣይነበረን ኣብዚ ሰዓት እዚ ግን ህዝቢ ዝባኑ ቆሊዑ ክዛረብ እቲ ልክዕ ዝስምዖ ክገልጽ ዕድል ረኺቡ ማለት እዩ ስለዚ ለማዓንቲ ብውሕዳት ኣብዝለና ጽባሕ ንግሆ I'm sure እቲ ኩሉ ህዝቢ እንዳተረድኦ ምስከደ ብብዝሕን ብዝገፍሐን መንገዲ ነዞም ሰብኣይ ዋላ ንሶም የርክብሉ ኣይርክብሉ ብዘይገድስ ኣብቲ ናይ መርገም ስንቂ መርገም ዝሰንቅዎ ዘለው እቶም ነዚ ደጊፎም ነስርዓት ዝደጊፎም ድኸዱ ዘለው ናቱ ፀጊዕ ከም ዘይኮንኩ ይገልጽ ከም ፍሮዊን ማለት እዩ እቶም ሰብኣይ ንጹህ ምዃኖም ክወፁ ከም ዘለዎም ክወፁ ከም ዝግብኦም እቲ ዘሎ ስርዓት ጉጉይ ከም ዘሎ ነዚ ከብርህ ደሊ ማለት እዩ ብሸነኸ ኣራይ ብጣዕሚ የቐኒየለይ እስኻትኩም ካብ ቤተክርስትያን ኤኔቲ ቤተክርስትያን ሰበኻም ዶን ቅዱስ ገብርኤል ኢኹም ቅዱስ ገብርኤል ክልተ እዩ ኣብ ኒውዮርክ ሓደ ምንጀርስ ኣሎ which is ናይቲ መንግስቲ ደጋፊ ማለት እዩ ኣብ ኒውዮርክ ዘሎ ከዓ ካብ 1993 ተቋቂሙ
ንመጀመርታ ግዜ ናይ ተዋህዶ ቀሺ ካብ ድሕሪ ናጽነት ማለት እዩ ኣቦይ ቆመስ ኣርኣያ ናብኡ መጽዮም ቤተክርስትያን ናይ ቅዱስ ገብርኤል ተኸፊቱ ብሕጋውን ናይ መንግስቲ ዝፍለጥን ኮይኑ እቲ ኣገልግሎቱ ይህብ ነይሩ ማለት እዩ ጥመቐ ጥምቕ ዋላ ዝምርዖ የመርዑ ምስ ዝተፈላለየ ዘጋጥሞ ዝነበረ ሽግራት እቲ ግቡእ ግን የካይዱ ነይሮም ካብ መጀመርታ ከዓ ንህውልካ ኣቦይ ክሳብ ሕጂ ወዲ 80 ገለን ኮይኖም ኣለዉ ማለት እዩ ስቲል እቲ እምነቶም ነቕ ዘይብል ንጉድጓዶም ሒዞሞ ዝኸዱ ስለ ዝኾነ ሓቂ ከዓ ኩሉ ግዜ ኣብ ሓቂ ዝኣምን ነግፈረ ክብል የብሉን ማለት እዩ ራይ ፍሮይኒ ብልቢ ደመስክነኪ ንተካይዶ ዘለኹም ሰላማዊ ሰልፊ ከዓ ዓወትና ሳልጦን ክበኩም እምነልኩም يغنيلنا آمين آمين ثانك يو يغنيلنا إذاعة إرنا الدولية صوت أريتري مستقل راديو إرنا ناصا دمص إرتراويان هلو سلام يوحنس سماران ካብ ድምጽ ራዲዮ إرنا من قبل ዮናታን መንግስታ በባል አባል ተቀማጣይ ኒውዮርክ ሲቲ ካብቲኦም ዘዳለው ሓደ አባሌ ኣነ ጻውኢት መንእሰ ኤርትራ ከመሓላለፍ ንሕና መንእሰያት ሃገር ገዲፍና ወፂና መንእሰይ ህዝቢ ኤርትራ ዘህለፍካዮ ሽግር ዘህለፍካዮ ቃንዛ ኣብ ሃገር ከልተኻ መዳቕስትኻ መማሃርትኻ መተዓልምትኻ እዚኦም ብሙሉኦም መንእሰያት ገዲፍካዮም ወፂኻ ሕጂ ምስ ህግደፍቱ ግን ዘለካ መንእሰይ ኣነ ንዓኹም የጻወት ከቅርብ ዝግባእ ንምንታይ ሃገርና ክንደይ ኣሽሓት መንእሰያት ንሃገር ነፃነት ከውፅኡልና ተቃዲሶም ናቶም ፍረፃማ ረሲእኩም ምስ ህግደፍ ወጊብኩም ዘለኹም አውራጃዊነታዊዮም ትኾኑ ኩላኩም ኣነ ንዓኹም የጻወት ዝቀርብ ኩላኩም ጻውኢት ነቅርበልኩም ኣለና ንሕና ንሙሉእ ህዝቢ ኤርትራ ሃይማኖታት ማንም ኤርትራዊ ኣብ ዝኾነ ሃይማኖቱ ከኣምን መሰል ኣለዎ ንሕና መሰል ህዝቢ ተሓለው ኢና ንብል ዘለና እዚ ስርዓት ንህዝቢ ኤርትራ ክሳብ ዘይሓለዎ ንሃይማኖትና ንህዝቢ ዘገልግላ ትካላት እና ናይ ካቶሊካዊ ቤተክርስትያን ይኩን ካልኦትም ኣመንቲ ሃይማኖታት ንሕና ንሓንቲ ሃይማኖት ጥራይ ኮንና ንዘረብ ዘለና ንሙሉእ ህዝቢ ኤርትራ ንሙሉእ ህዝቢ ሃይማኖት ኢና ድምፅና ነስምዕ ዘለና ስለዚ መንእሰይ ኤርትራ ልብ ግበር ዳንኬራን ጓይላን እብዳንን ዝኣብሰልካ የብሉ ስለዚ እቲ ገዲፍካዮ ዝመጻእካ ለበዋ ናይ ህዝብካ ኣይትረስዕ